نبات ميديا نبات ميديا نبات ميديا نبات ميديا نبات ميديا سلام تخاتلتي نبات ميديا كما يكنيهم كما يالهم بززلهم سلام تعنا نعهم يهون نابلنا لو معلتون كم تلموت استفادالية حسة هزلو مدبات كلنا شير لايك سبسكرايب ناقبرنا دما نزي يوتيوب channel بمعباي كل زكاة لنا هنقبر دقيمنا نسوع بغت تنبار نابتلومي أدارين يازلنا مدب كنبلنا بمجمريا حبريت لنا كمزي أبس ليتري ودلهم دما هزوز حاجز بمبال إرتراويان حدا مدب أدالي مالو اتمدب دما انتايو حبيرنا نرايو نهم حبي أبتناتو ناي محبرة وميديا الشرير ودلو ناي فيسبوك قصاتو مالديو سلام سبر حق قربا أبزر لهم سلاما فقرن يمني لكم مغصلتا نايتي سناي قبرهم نلومون حاونا من كيلن حاونا ناتون بحمام يشكر سلازلو حاجزنا يحطون سلازلو نحنا سنة بوايان دما مس حزبنا فينا اجامنا كنبركت بما ياو حقمنا كنساتف بمبال نعلت 10 شمونتي أبزور حزي كونسرت أدالينا لنا كابزي زركب أتاويت الدما حاجز نظام تسقيمم زلو يحواتنا يوم كلنا زقدتنا قديفنا بتحدوغن نحواتنا نمردا بتحدوغن دما حبيرنا نمزنقا نافقودنا نموطا تطابينا زنبرنا مرخبي خلنا سلازي نعلت 10 شمونتي أب لندن زلهم حوات أبادوليس يرخبنا متواغا كمزي أب تحتي تصحيف زلوي كاب كارت زي كوناغن كاب بخاشي بخارت زي كوناغن بخاشي بسلام يرخبنا سلام نقولو يبلالو حاونا نهام حبي كمسري ودلهم نعلت 10 شمونتي ورح 10 نايزور حزمالتي نزوم تسقيمم زلو يحواتنا مالتي سنة بباوين ناتنا قبر برهانن من كيل تغلن صباحلو نعوام حاجز زخون مبال كونسرت عدالي مالو كلنا دما زكالنا تخقبا ويدما تخقبر اللو نبلا حاجزات كنقور لهم ولا ونابتي كونسرت كنساتف وانت زي قالنا عامنا نزوم سنة بوايان زياتهم دما اجامنا كنبركت حاجزنا كنقبر لهم كله حزب دما كبصح سلازلو نزي فيديو شاريلنا ناب كله نبصحيو بعبي دما نزوم حميمم زلو سنة باباوያን أحواتنا دما فطاري محرت يورد لهم أب تزغصل مدب مسلنا حلف دما كمزي أب سئلين رياض لنا ازيا مسرت حدش ازي تبهلت انتايا هيوت زبهال ጉጅለ መስሪታ ኣብ ግዜ ኩናት ናይ ኢትዮጵያ ዝተፈላለዩ ጸታዋ ዓመጻት ዝበጽሐን ደቂ ኣንስትዮ ክሕከማ ካልእ ሓገዛት ክግበረለን ብምባል ህይወት ዝተባሃለ ውድብ መስሪታ ከተንቀሳቐስ ጸኒዓ ሕጂ እውን ትንቀሳቐሳላ ነዚ ድማ ኣብ ብረመር ዝበሃል ኣብ ጀርመን ኣብ ኣፍልጦ ተዋሂብዋ ነይሩ ተሸሊማ ነይራ እዚ ሽልማት እዚ ግን ኣብ ትግራይ ከቢድ ተቃውሞታት ኣላዓዒሉ ብዙሓት ደቂ ኣንስትዮ ድማ ሰላማዊ ሰልፊ ወፅአን ነይረን እንታየን ዝብላ ዘለዋ አንጻር እዚ ተሸሊማቶ ዘላ ወይ ድማ እዚ ዘይግባእ ምዃኑ ንምሕባር ሰልፊ ወፅኦም ነይሮም ናብኡ ከብለኩም ሓቢርና ንከታተሎ ሹም لتبدلا لتقودአ حوية التبهل مسرت حدش بشمن لا نقدت لا قرصت لا سالت امو قبل مصا جميرو حانتي بحوية بمسرت حدش تحكيمه حوية البلت ليلا بشمن لا شقطت بشمن لا نقدت امو እንደገና ግርምቢጥ ያማይል عقب البهل تشلامت خوينا وጭ عدي تشليما سلازي زي شجر زي زصقم زي لمغلاصينا محبر دق انستيو على عائلنا سلف وصينا للنا زي دق انستيو زي وكل صراح دق انستيو بودات الناس قالت بسئلن زشقطت مخانا نمغلاص إنا وصينا ناب حق خطقرب لنا مالتي بدق انستيو بدعمي اتصاوت نيرا كل غزه بدق انستيو غيركا لاغص غيركا مسرح سلازي تنتقعد كنستن عاءتن غونن مخانينا التحبابيرنا سلف وصينا زل مسرتنا حق قريبه بحق تفرج توصا قيدا تشلمته كملس نابن خوعل نزن تطقعه مسرت كتقع زدل زخونه يكون حيله تحلي عين حلفون نحنا مسرت تطفي اخا بحق تيقلو كم زخونه سم مالتي سلازي شلمات زي وسلي بمشاط ناي دق انستيو زتوهابه شلمات عين قبولون ينزلنا
حراي كم زغن سمعت صنحنا إذا سلماو سلفي أبي تجري إذا تخايديو أتي توهيبو أزلو شلمات كملس كم زلوا حصت مقانو قبل على ذلك أنا سيد ما زبون يكون زقبورتو حاجز كم زيله انتفو بسمن كتشكتن بسمن كتنكدن سلازي إذا أب جرمان إذا توهبا على عصر شعته نايزي ورح نايز حالة ورح شعته مالتيو شلمات توهيبو وانيرو أفلو توهيبو وانيرو مالتي إذا شلمات زن إذا أفلو تزن كسر رزما ብዙሓት ደቂ ኣንስትዮ ከም ዝትሪእዎን ፀናሕኩም ሰላማዊ ሰልፊ ወፅየን ስለዚ እቲ ዝወሃበ ሽልማት ብጣዕሚ መተዓዛዘቢ ምክንያቱ እቲ ሰሪሐሉ ትብሎ ዘላ እቲ ንደቂ ኣንስትዮ ሓጊዘዮ ትብሎ ዘላ ከየፃረኻ ብሽም ኣብ ማሕበራዊ ሚድያ ጥራይ ከምዚ ዓይነት ውድብ ወይ ድማ ጉጅለ ጥራይ መስሪትካ ክትሽለም ብጣዕሚ ዝገርም እዩ ዘተሓሳስብ እዩ ድማ ስለዚ እዛ ሰብ እዚኣ ከዓ ብፍላይ ኩለን ደቂ ኣንስትዮ ትግራይ بحقي إذا لي أمهانن كحتى أمهانن توصيلات تدل الشلمات ما بحقهم من قدي كمل كم زلوا طبعا أغريبا اللواء مالتيو كم بعد كابتن نيري وخم جنبي لله هنا ففي وجه حساب بقاسي من تراحبي ونس معنا قرأت بكا باراشيت جابنا نقول ما أدهلو طب أمريكا روسيا عباي قالوا ما حكموا حالاي كيروس أب إثيوبيا نيرلو بزوج يمتي إنترفيو تزاربو كاله تزاربو بزوجنا كرات نيروجن نتم من أسيات معركة ندي يتعللوهم كم دلو معركة ندي دما نسوق عشاء مخانو زخون يكون ناي وتحدراوي بقعد أفلوتو خم زي بلو بتدا جامون كيروس وتحدر كوينو أيفلتني كيروس برد عتيقو أبغرغلت وريدو أيفلتني أنترفو بقبلالي أنترفو كاب موسيقى ناب تحدثن بيت مأسرتن بمقبلالن تراي زفلت زخون يكون ناي وتحدراوي أمر زبحان نجر يبلون كم زر يدلنا دما كابيتين كاب أمريكا نفارت حزق متسيلني أتنفرت دما كالون بباراشوت كيرنا نعدها له غيرنا نيسياس كن حزين أيلني بتعمي زجرمي أتم نزت سعو أتم بزت مرحو أتم إذا مريحنا ويدما قالسي كمرحلنا يا إثيوبيا لو أديس أبا لكم تزاربوا سبع معرق ندي زتحتكم زورتكم المخالي زريكا تزي كيروس أتناي مترشتا عنجال مقانو أتناي مترشتا حالا يسب مقانو زخونه يكون ناي قالسا أمر كم زي بلو زخونه يكون سب كمرح كم زي كال يترب سب نزاهي وتو نزانو والكون كمرح زي كال سب مقانو لعلزي زخونه يكون مرقاقت يلا سلازي لبدو تقبرو تزفان قبر أتوم دا تحرز تسعو زلهم معرق ندي بحادة أرحيو حاسب زي كال معرق ندي بحادة عشا سب تمرحو كم زلهم دما نمرقاقتي نمبالينا سلينا لكم بزيادة قن مخرنا إذا حاوناها نابقهم قبله حبيرنا نسمعيو سبسب رئيس زي بلو أبولوتيكا نقدر يحجو قازقي زم سبات ندار أنا أقوم نابقدر يحجمكم قدلو نابهاوز بلا سنتي اليوم دلالو ناي بوليتيكا وقالسي انت زي كوينو تقالستا ايكون دكتور ابلو 20 سراويت نمصالكا ينايلو مو ገንዘብ ተቀቢለም ጓይሉ ደላሎ يوم تقالستي يكون 20 حساب نسخه ادغد قاب عراي تقوكيب كاخد كودو بزي حساب بزي بوليتيكا بزي جمجام تاي ربحها بوليتيكا وسرعات دير بوليتيكا وسرعات مسلوت كاسي انت اخا تقبر وكاي حسابك خيمر مركالو خدغوي كم ديفانو شطخا كم بقع 20 شح كيلو سوت كاف ستيكا أبن قد عخا مليون دولارات عادنين وقبل بجاهم سبسي يعزبوكم يزولو حرايك زولنا حدا حاونا زما حرالو فو مغريو أقداس سلازوانا أتم كساب حدي تدناقيركم أتم كساب حدي تتاليركم زلوهم سبات نزا حق إذا سمعكم نبلبهم كتم الله سنة مبالينا نسدد لنا نزي النافلتك نزي حق زي أن أمنك عند حسبك تصدق على لكن نتصدق تغلق لك يلا من رجعي نتصدق دما روحوا بعيد على كمالات سلازي أصوعلو إذا يوم قالوا سيقول اليوم إذا بلي عمان زلوا عربون إذا من سيات كنا مصال كاينا إلهم نابي مبعات يوم زلوا صباح كتب أوان يوم مالتي نبي كبيت مواتر دما قاطويهم ناوم زمت منسي بخبط تعاسيبو كينات زوافر منسي برت تحنجتو دوبات إيرترا ويدما مريت عفار كيلو أنصار إيرترا زواكا زكون يكون إيرترا وقا يلن
ስለዚህ በዓል ኪሮስካ ማዕረክንደይ ዓያሽ ምዃኖም ማዕረክንደይ ልቢ ዘይብሎም ምዃኖም ከዓ በዚኻ ክትረጋግፅ ትኽእል እዘን ዕሩብን በሊዖምን ዘለዉ ከዓ የንዋሕ የሕፀር ግዜ በዓስ ብዘየገድስ ኣብይ ብጎረሮኦም ሓኒቑ ከም ዝተኽወን ክገብር እዩ ግዜ ጥራይ ንፀበ ካልእ ከርእየናይ ማለት እዩ ኣብዚ እዋናዊ ጉዳይ ብፍላይ ድማ እዚ ዝጠፈሸ ስርዓት ብልፅግና ብወዲ በሻሻ ዝምራሕ ማለት እዩ ኣብ ልዕሊ ኤርትራ ዝገብሮ ዘሎ ተፃብኦታት ገና ይቕፅል እዩ ዘሎ ዝተፈላለዩ ማሕበራዊ ሚድያን ተንተንቲ ፖለቲካውን እናቶም ርእቶ ይህብሉ ኣለዉ ብፍላይ ድማ ኢትዮጵያውያን እስከ ንኽድ ሓደ ከዓ ካብዚኣቶም ብፍላይ ናይዚ ኣብዚ እዋን እዚ እዚ ጀነራል ጻድቃን ዝበሃል ዝወረደን ዝጠፈሸን ብዛዕባኡ እንታይ ይብሉ ኣለዉ ከዓ ሓቢርና ንስማዕ እየ መስኪን በህወሓትና በፌዴራል መንግስቱ መሀል ጦርነት ሲካሄድ የጻድቃን ጥያቄ በወቅቱ የትግራይ ህዝብ ተበደለ ወይም የትግራይ ህዝብ ጋር የተያያዘ አልነበረም ከኤርትራ ከሻቢያ መንግስት ጋር ከኤርትራኖች ጋር ባለው ጸብ ምክንያት በጣም ይፈራቸው ነበር አብይና ኢሳያስ አፈወርቂ በነበራቸው ግንኙነት ከፍተኛ ስጋት ውስጥ ከወደቁ የትግራይ ፖለቲከኞች ወይም ወታደራዊ ሹማምንቶች አንዱ ሌተናል ጀነራል ጻድቃን ነው ነተዕርቂ ዘይደልይዎ ዝነበሩ ሓይልታት ወይ ድማ ጀነራላት እንተዳኒሮም እዚ ሓደ ካብኣቶም ጀነራል ጻድቃን እዩ ዝብሎ ዘሎ ምክንያቱ ንሻዕብያ ብጣዕሚ ስለ ዝፈርሖም ከቢድ ስጋት እውን ስለ ዝነበሮ ዋላ ንኸይሕተቱ ወይ ንኸይተሓዙ ብዙሕ ነገራት እዮም ዝገብሩ ነይሮም ይብል ዘሎ ንስማዕ እየ ንኸይ እንደውም እሱ ባለበት ፎቅ ላይ ኤርትራውያን ቤት ተከራዩ ሲባል ከዛን ጊዜ ጀምሮ ታይቶ አይታወቅም እዛ ህንፃ ላይ አሉ እተፈርሑ ከዓ ብምንታይ ገሊፅዎ ኣሎ ብፍላይ ኣብቲ ዝነብረሉ ዝነበረ ኣፓርታማ ኣብ ልዕሊ ወይ ድማ ምስኡ ተኸባቢኡ ኤርትራውያን ገዛ ተኻርዮም ምስተባሃለ ብጣዕሚ ሰንቢዱ ብጣዕሚ ድማ ኤርትራዊ ኣብ ከባቢኡ እንድሕር ኣሎ ከብዱ ሓቂፉ ይሓድር ፍርሒ ማራይ ዝሓድሮ ከምዚ ዓይነት ፈራሕ ጀነራል ድማ ተራእዩ ተሰሚዑና ኣይፈልጥን እዩ ጀነራል ዝኣክል ተራ ኤርትራውያን ኣብ ከባቢኡ ገዛ ምስተኻረዩ ዝፈርሐ ጀነራል ይፈራል በቃ የዛፍ ላይ እንቅልፍ ነበር በኋላ ላይ ኤርትራኖቹ እየመጡ ነው ከአብይ ጋር ተጣምረው መቀሌ ሊደርሱ ነው የሚል የሆነ ወሬ ሲወራ ነው ሮጦ ጫካም የገባው ራሱን ለማዳን ነው ትልቁ ጸቡ ከሻቢያ ጋር ነው ስለዚህ ንህዝብ ትግራይ ተቃሊሰ ዝብሎ ወይ ድማ መንስያት ትግራይ አኪበ ንናፃ ትግራይ ወይ ድማ ንሓርነት ትግራይ ንሃገረ ትግራይ ተቃሊሰ ዝብል ሓሳብ እዩ ምክንያቱ ነዛን ነፍሱ ነዛን ህይወቱ ፈሪሑ እዩ ተቃሊሰ ይብል ዘሎ ትልቁ ጸቡ ከኤርትራ ባለስልጣናት ጋር ነው አሁንም በአብይ አህመድና በኤርትራ ባለስልጣናት መሃል ፍቹ መቋረጡን ፍቹ መፈጸሙን ሰንሰለቱ መበጠሱን ግንኙነቱ ሙሉ በሙሉ መቋረጡን ሲያረጋግጥ ነው ከአብይ አህመድ ጋር ሄዶ የተለጠፈው ክድዓት ናይዚ ጀነራል ዝኻ ብዝግባእ ገሊጽዎ ኣሎ ማለት እዩ ኣብን እዚ ዶክተር አብይ እዚ ዝጠፈሸ ስርዓት ብልጽግና بمخنيات البحري أصابيبو مس إيرترا كينات كتبتو مس جمرة زمنو ميتي مسبتها زي تريور لهم جنرال صادقان نزيا مسرقة جزء كاب تجري هاديمو كديعو أب تحتي بلسجنا كدام عينو نخسر رحمة سي بعد من البات أبي أحمد يوم تاقوال نقدر مولي قلبت إشلال أبي أحمد قال قوامي نقدر يلم سلزي عندنا نجزي ميدقفون نقدر بدمب የተረዳ አይመስለኝም ሌተናል ጀነራል ጻድቃን ገብረትንሳይና አሁንም ፌደራል መንግስቱ ላይ እንደዚህ አይነት ነገር እየመጣ ነው እነዚህ ሰዎች በመከተ የትግራይን ህዝብ ማዳን ነው ይላል የትግራይ ህዝብን 1 ሚሊዮን የሚሆን እኮ ያለቀው በአብይ አህመድ እና በእነሱ ማል በተፈጠረው እኮ ሽኩቻ ነው የስልጣን ኦኬ እንታይ ጽጋዕ ናመነ ጽጋዕ ክሳብ ሕጅውን ክፈልጥ ዘይክእል ጀነራል ይዝብሎ ደሎ እቲ ዝሓለፈ ዝነበረ ኩናት እቲ ዝሓለፈ ዝነበረ ብዙሓት መንስያት ተጋሩ ወይ ድማ ህዝብ ትግራይና ከምዚ ደረጃ ዝወረደሉ ብሰንኪ እዚኦምን እዚ ዘሎ ስርዓት ብልጽግናን ኣብ ውሽጦም ዝነበረ ብዘይምርድዳእ ማለት እዩ እዚ ኢኻ ተሓቂ ስለምንታይ ኢኸ ናብ ከምዚ ደረጃታት እዚ ዝወርደለውን ተወሳኺ ሓበሬታ ኣለና ናውን ክነብል ኢና ነዚ እውን ሓቢርና ንከታተሎ ኣብ ሕቑፊ 4 ኪሎ ኮይኑ ንስኽዳ እንታይ ደገርኪ ኢኺ ኢሉ ምስ ህዝቢ ትግራይ ተዓርቃ ፍትና ኣሎ ማለት ን4 ኪሎ ሲ እስኹም ቆል ሓንቲ ገበርኩምን ገበና ይገበርኩምን 75 ሚታዊ ሲ ሻዕብያ ይፈጺምዎ ይብሎም ኣሎ ነፃ ኢድኩም ኮምፒላጦስ ይብሎም ኣሎ ሓደ ከንከባኽብዎ ከቐኒዎ ምክንያቱ መሬት ትግራይ ተፊያጠ ህዝብን መሬትን ትግራይ ስለ ዝተፈኦ ዝኸዳዕ እዚ ከቐኒዎ በዓቲ ይሰርሕ ኣለዎ ማለት እዩ ክፍቶ
ካልኣይን ዝዓበየ ዕላምኡን ከኣኒ ህዝቢ ትግራይን ህዝቢ ኤርትራን ኣብ ኩናት ክነብር ኣለዎ ዝብል ሕሉፍ ልቡ ዝጸለመ ሰብ እዩ ኩሉ ግዜ መንግስታት ኩናት ግርጭት ፖለቲካታት ኣብ መወዳእታ ብሰላም እዮም ዝዕረቑ ህዝቢ ኤርትራን ህዝቢ ትግራይን ዘየድሊ ሽግራት ሓሊፍን ኣብ ሰላም ክመፅእ ከሎ ከኣኒ ከም ዝኾነ ኹም ታሪክ ናይ ዓለም ንቡር እዩ ነዚ ግን ነዚ ንቡር እዚ ክቕበሎ ይደልን ማለት እዩ ምክንያቱ ከምቲ ኩሉ ግዜ ንብላ ንሱ እንታይ እዩ ሕቶ ህዝቢ ትግራይ ረብሓ ህዝቢ ትግራይ ገለመለ ዝበሃል ንዕኡ ኣይ እንታይ እዩ ንዕኡ እንታይ እዩ ሓንቲ ፀባብ ነገር እያ እንታይ እያ ህዝባዊ ግንባር ዝበሃል ደምሲሰዮ ኣነ ጀነራል ጻድቃን ይበሃል ጀነራል ተባሂለ ህዝባዊ ግንባር ደምሲሰዮ ሕጂ ከም ታሪክ በቃ ጻድቃን ዝበሃል ዝሓዘ ሒዙ ህዝቢ ኢትዮጵያ ሒዙ ንህዝባዊ ግንባር ዝበሃል ውድብ ደምሲስዎ ትበሃል ጥራሕ ኣብ ርእሱ እንታይ ይኽፈል ናይ መን ረብሓታት እዩ ህዝቢ ኤርትራን ህዝቢ ትግራይ ናብ ኩናት ክነብር ከሎ ናይ መን ረብሓ እዩ ኣየጎድሶን ናይ ትግራይ ሕቶታት ብምምላስ ኩናት ምስ ኤርትራ ኣገዳሲ ድዩ ኣየጎድሶን ኣብ 4 ኪሎ ዘሎ ዕላምኡ እንታይ እዩ ፀረ ህዝቢ ትግራይ መንነታዊ ፀላኢ እዩ ናይ ቋንቋ ናይ ባህሊ ፀላኢ እዩ ጀነራል ምግበይ ይዛረብ ነይሩ ወላ ኢድና ተንህብሲ ኣይ መንበርናን መጥፎና ነይሩ ብላሉ ወላ ኢድና ተሄድና ሕጂ ኸማን ከጥፎና እዮም ዘርእና ምክንያቱ ፀረ መንነትና እዮም ይዝብል እወሲ ወትሩ ንዛረቦ ዘረባ እዩ እዚ ምዃኑ እንዳፈለጠም ከሎ ከመይ ገይሩ ምስ 4 ኪሎ ኮይኑ ዳግማይ ኩናትን ጽልእን ኣብ መንጎ ትግራይን ኤርትራን ክርኢ ደልተልና ኦሮማይ ተበላሽ መሽምሽ ከም ዝመስለኒ ግን ክብል ሓደ መዓልቲ ኣየምልጥን እዩ ክትሓዚ ኤርትራውያን ነዛ ቪዲዮ እዚኣ ምስ ሰማዕኹም አሁን በተያዘው መንገድ የኤርትራን ህዝብ አሸንፈህ የባህር በር ነጥቀህ ኢትዮጵያን የባህር በር ባለቤት ማድረግ አትችልም ኣብ ኩሉ ሰብ ከተብጽሕዋ ይምሕጸነኩም ፖለቲከኛ ልደቱ አያሌው ኣብዚ እዋን ዝተዛረቦ ዘረባ እስክንስማዕዮ እኔ ባለኝ መረጃ አንተም ደርሶ ሊሆን ይችላል ለመንግስት ባለስልጣናት ወታደራዊ አዛዦች በሰርኩላር በመመሪያ ተላልፎ የሚነገራቸው የጦርነት ሙድ ውስጥ እንዳለን ሆናችሁ ነው ማሰብና መናገር ያለባችሁ እየተባለ ነው መመሪያ የሚሰጣቸው ውሸት ሊሆን ይችላል አንድ ሁለተኛ ይሄ ሰው የማህበራዊ መሰረት እያጡ ነው ጠቅላይ ሚኒስትሩ ከህዝብ እየተነጠሉ በህዝብ እየተጠሉ ነው ከፍተኛ የሆነ የቅቡልነት ጥያቄ እየገጠማቸው ስለዚህ ኪሳቸው ውስጥ ከነበሩት ህዝቡን የመቀስቀሻ መሳሪያዎች ውስጥ ወይም ካርዶች ውስጥ አንዱ ይሄ ጥያቄ ነው እኔ ይሄን ከ4-5 ዓመት በፊት ተናግሬዋለሁ አንድ ወቅት የባህር በር ጥያቄን ዶክተር አብይ አህመድ ወደ መድረክ ይዘው እንደሚመጡ ምንም ጥርጥር አልነበረኝ በድፍረት ጽፌዋለሁ በድፍረት ተናግሬዋለሁ ለዛ ቅቡልነት ለዛ ተቀባይነት ማግኘትም ሊሆን ይችላል የሚያወሩት እርግጠኛ መሆን አንችልም ከልባቸው ነው ብለን እርግጠኛ መሆን አንችልም ከልባቸውም አይደለም ብለን እርግጠኛ መሆን አንችልም ይሄን ነገር በብቸኝነት የሚያውቁት ራሳቸው ጠቅላይ ሚኒስትሩ ብቻ ናቸው የሀገሪቱ ምክትል ጠቅላይ ሚኒስትርም የሚያውቁ አይመስልም ራሳቸው ብቻ ናቸው የሚያውቁት ስለዚህ ይሄ ጉዳይ ችግሩ ምን መሰለህ ስታሊን አንድ መንግስት በዚህ ደረጃ የአንድን ሉዓላዊ ሀገር ጥያቄ ውስጥ አስገብቶ እወራሃለሁ በኃይል የባህር በር እነጥቃለሁ ብሎ ፕሮፓጋንዳ መስራት ከጀመረ በኋላ መቀስቀስ ከጀመረ በኋላ ጦርነቱን የማስነሳቱ እድል በሱ እጅ ላይ ብቻ ያለ አይደለም ያ ትሬት እንዲሆነው ስጋት የገባው ኃይል ለኔ የተመቸ ጊዜና ቦታ በሚለው ሁኔታ ጦርነቱን ራሱ ሊጀምረው ይችላል የኢትዮጵያ መንግስት አሁን በጦርነቱ መነሳት ላይ ቁጥጥር ሊኖረው አይችልም ያ ጦርነት ቢጀመር ደግሞ ኢትዮጵያ በወራሪነት ከመከሰስ ከመፈረጅ ልትድን አትችልም በአደባባይ በይፋ ነው እየተቀሰቀሰ ያለው እውቅና ሁሉ አገራዊ እውቅናችሁን ሁሉ እነሳችኋለን ነው እየተባለ ኢማጂን አንድ የጎረቤት ሀገር የኢትዮጵያን ሀገራዊ እውቅና ነሳለሁ ብሎ የኢትዮጵያን መሬት ነጥቃለሁ ብሎ አዋጅ ቢያውጅ እንዴት ነው ሪአክት ብናደርገው ያ አካል ጦርነት መጥቶ እስኪከፍትብን ጥይቱን እስኪተኩስ እንጠብቀዋለን ያንስ ማድረግ ትክክል ነው የሚሆነው አይመስልም ስለዚህ ሪሊ ለጨዋታም ለሌላ ፐርፐዝም ለፕሮፓጋንዳም ብለው አንስተውት ከሆነ ሄዶ ዞሮ የጦርነት አዋጅ ጦርነት የሚያመጣ አደጋ ነው ይዞ የሚመጣውና በዛ ሁኔታ ውስጥ ነው ያለነው እና በምንም ተአምር አሁን በተያዘው መንገድ የኤርትራን ህዝብ አሸንፈህ የባህር በር ነጥቀህ ኢትዮጵያን የባህር በር ባለቤት ማድረግ አትችልም ከውስጣዊ ሁኔታችንም ጋርም አይቻልም ከአካባቢውም ሁኔታ አንፃር አይቻልም ካለም አቀፉም ሁኔታ አንፃር አይቻልም አደያ ህገወጥ ሁለተኛ አሁን ያለበት ነባራዊ ሁኔታ የፈለገ አይነት የኢንትረስት ትልቅም ቢሆን አይፈቅድልም
እዚህ ሰሜን ወሎ ያለን ፋኖ ማሸነፍ ያልቻለ መንግስት እየተማረከ እጁን እየሰጠ የሚማረክ ሰራዊት የያዘ መንግስት አሁን እንደገና ከሌላ ውጭ ሀገር ጋር ተዋግቼ የዓለም አቀፍን ህግ ጥሼ እንዳንድ ሀያላን ሀገር ጥሼ ያን ጥቅም አስጠብቄ ይቀጥላለሁ። ይሄ በፍጹም አይሆንም። ምኩር ፖለቲከኛ ልደቱ አያሌው እንታይ ዝብል ዘሎ ፖለቲከኛ ልደቱ አያሌው ኣብዚ እዋን እዚ ፌደራል መንግስቲ ኣብ ልዕሊ ናይ ኤርትራ ሉዓላውነት ግዝኣት ወራር ፈጺመ ባሕሪ ክቆጻጸር ዝብል ናይ ኩናት ኣዋጅ ኣውጅሎ ብሙሉኦም ሰበስልጣን ናይ ብልጽግና ድማ ኣብ ኩናት ከም ዘለው ኮይኖም ድማ ኣብዚ ሰዓት ዝተፈላለየ መግለጺ ይህብሎ ኢትዮጵያ ነቲ ኩናት ትጀምሮ ኣይትጀምሮ ዓለም ግን ኣብዚ እዋን እዚ ካብ ፌደራል መንግስቲ ብዝወፅእ ናይ ኩናት ፕሮፓጋንዳ ወራሪ ኮይና ሃገር ክትወርር ሉዓላውነት ናይ እንዳማታ ክደፍር ትደሊ ከም ዘላ ኣብ ልዕሊ ኣፍልጦ ንክሕዝ ጌራላ ኢትዮጵያ ይዝብል ዘሎ ኣብዚ እዋን እዚ መንግስቲ ፌደራል ብዝተፈላለየ ምክንያት እዚ ኩናት ኣያዋፃንን ኢሉ እንተደኣ ገዲፍዎ እዚ ኩናት እዚ በአንጻሩ በኤርትራ ተወልዑ እንድሕር እዚ ኩናት ተጀሚሩ እዚ ኩናት ትጀማር ዝበሃል ባዕሉ ፌደራል መንግስት እምበር መንግስቲ ኤርትራ ክበሃል ኣይክእልን እዩ ይዝብል ዘሎ ልዕሉ ኩሉ ግን ኣብዚ እዋን እዚ መንግስቲ ፌደራል ናይ ኢትዮጵያ ኣብ ልዕሊ ኤርትራ በዚ እዋን እዚ ኩናት ኣውጁ ባሕሪ ክቆጻጸርን ክዕወትን ማለትሲ ዘይሕሰብ ነባራው ዝኾነ ውሽጣው ኩነታትና ናይ ፖለቲካ ናይ ኢኮኖሚ መሰረታው ዝኾነ ናይ ውሽጢ ኢትዮጵያ ጉዳይ እዚ ብልጽግና ዝገብሮ ነገር ክዕወት ከም ዘይክእል ምስክር ዝኸውን ብዙሕ ነገር ኣሎ ይዝብል ኤርትራውያን ክዕወቱ ደኣምበር ኢትዮጵያ ኣይትዕወትን ያ ይብሉሎ ነዚ ናብ ኩሉ ክበጽሕ ሼር ግበርዎ ይቀኒየለይ ስለሰማዕኹምኒ حراي تخاتلتي نبات ميديا كمزي كنسمعو تصانحنا بطعمي كبر حاو إيري 300 سنسان بزقبا قليص ولا مالتيو اتي زحسبن اتي زبهالن اب ኢትዮጵያ ዘሎ ኩነታት ንስዩ እቲ ጣፋሽ ስርዓት ብልጽግና ድማ ምስ ኤርትራ ዝኾነ ይኹን ኩናት ክገብር ዝኾነ ይኹን ብቕዓት የብሉን እንትርፎ ምስ ኤርትራ ምዞም ፋኖ ዝበሃሉን ኩናት ገጢሙ ክዕወት ዘይክእል ሓንቲ ኩጀት ክደፍእ ዘይክእል ፈርካሽ ዝኾነ ስርዓት እዩ ስለዚ ህዝቢ ኤርትራ ኣብ ዘለዎ ክቐስን ጥራይ ዘለዎ እዚ ፈኻራታት እዚ ከባቢ 2 ዓመት ሰሚዕናዮ ዳርጋ ለሚድናዮ ሰልቺናው ዝኾነ ይኹን ኤርትራዊ ድማ ኣብ ኩናት ኣትዩ ኣብዚ እዋን እዚ ክጠፋኣና ኣይንደልን ኢና ዝኾነ ይኹን ኤርትራዊ ድማ ብኩናት ክመዛበለና ግዳይ ናይ ኩናት ክኸውን ምን ድልየትናን ምርጫናን ኣይኮነን እዚ ፈርካሽ ስርዓት ብልጽግናኻ ባዕሉ ግዜኡ ሓልዩ ካብ ፋኖ ዝሓልፍ ኣይኮነን ባዕሉ ፈርካሽከሽ ክብል እዩ ነዚ ዝምልከት ድማ ኣብ ዝሓለፈ እዋናት ክቡር ፕሬዚደንት ሃገር ኤርትራ ኣቶ ኢሳያስ አፈወርቂ ዝሃቦ ሓበሬታ ነይሩ ናብኡ ክነብለኩም ሓቢርና ንስማዓዮ ዝዝረብ ዘሎ ዘረባታት ከዓ ከም ናይ ዕሸላት እንደራ ተወሲዱ ኣይትንቀኽን ኢኻ ማለት ኣይኮነን عشان هرمكاغي ولا عند سجام يلن قومتات كت دالت غينا كابعمون لعلقن كجانن يقولون نعتاتهم يدل لك سنا أمراو غينا دبل كادلو نفسي سنا أمراو فوسات كبر دلنا ناتو رعدن ناتو فرهي ناتو دنكرنا ناتو عشالنا نروح قلب منتي سنا أمراو غينا تكايد الله خد لك نمن كتسانابين نمن كتبهر هراي كم زغ سمعت أنا حناي العلزيا زربايلا ننبسم ترايم زتبرو ننبسم ترايم زتاللو ننبسم ترايم زعشو زلو وشتاوي تقاماتهم نمشفان ويدما أب إثيوبيا تبهال هاجر كما حضروا عامن بقعتن سلازي بولم أب مترشتو بخمزي بعقرقرن بخيناتن ورقيناتن دما نتهزبي كما حضرون كجزوان عمر سلطانهم كانوا حن ترايم نحسبو كل جزء على تاريخ عند حرب ملسيلنا رأينا يجن مترشات قاعدنا سرعات إثيوبيا نيرترا متن كافي نيرترا من الخاف عند حرب جميرة أتي جعزنا يتفاعلهم جميرة ملو مالتي جميرة كا أب مزازم يخيب تحو إذا ما خيطوا كي ودقوا فركشكش كي ولغة عيترفنيهم تاريخ حلف أرينا ميرناني مالتي
ባረ ተኸታተልቲ ነባት ሚድያ ንሎሚ ኣዳሊና ዝነበርና ሕፅር ዝበለ መደባት ነዚ ዝተኸታተልኩሞ ይመስል ነይሩ ኣብ ቀጻሊ ብኻልእ ፍልይ ዝበለ መደባት እውን ክሳብ ንራኸብ ኣብዘ ዘለኹሞ ሰላምን ጥዕናን ንዓኹም ይኹን نبات ميديا